ሰላም ከመይ ትውዕሉ ክቡራት ሰማዕትና ካብዚ ብምቕጻል ሓጸርቲ ዜናታት ከባቢናን ዓለምን ሒዝናልኩም ቀሪብና ኣለና ንምክትታልኩም እናዓደምና ኣርእስታቶም ክነቐድም ዝበዝሑ ሰባት ዝገበርዎ ምምልካት ዜግነት ሽወደን ተዛዚሙ ሕጊ ኢሚግሬሽን ሽወደን ይተርር ኣሎ ኣብ ሽወደን ብሰንኪ ለበዳ ገለ ኣውራጃታት ሕፅረት ደም ኣጋጢምወን ብዛዕባ ማሕበራዊ ኣገልግሎታት ሽወደን ጸለመ ይጋውሓሎን ካልኦትን ዜናታት ክህልውና እዮም ሕጂ ናብ ዝርዝራቶም ኤጀንሲ ኢሚግሬሽን ሽወደን ኣብዛ ዓመት ዝኣተወን ብቁፅሪ ዝበዝሐን እተባህለሉ ምምልካት ዜግነት ኣመልኪቱ ውሳነ ክህብ ምዃኑ ኣፍሊጡ እዚ ዝኸውን ዘሎ ዜግነት ንምርካብ ዝህሉ ናይ ትፅቢት እዋን ክሓፅር ብሓባሲ ንብዓት ባይቶ ሽወደን ፃውዒትን ነቐፌታን ኣብ ዝወሃበሉ ዘሎ እዋን እዩ እንተኾነ ግና ኣብዚ እዋን እዚ ኩነታት ናብ ዝሓሸ ኣንፈት ይኸዱ ምህላዎም እቲ ኤጀንሲ ወሲኹ ገሊጹ ኣብ 2021 ናይ 85,000 ሰባት ናይ ዜግነት መመልከቲ ከም ዝረኣየ ዝገለጸ እቲ ኤጀንሲ እዚ ቁፅሪ ካብ ናይ ካልኦት ዓመታት ኣዝዩ ዝበዝሐ ምዃኑ ወሲኹ ኣመልኪቱ ኣብ ወርሒ ሓዳር ናይ ዝሓለፈ ወርሒ ጥራይ ዓብ 11,000 ተመሳሳሊ ሕቶታት ከም ዝተቐበለን እዚ ድማ ምስቲ ኣቐዲሙ ዝነበረን ክነጻጸር ናይ 70% ተወሰኺ ምርኣዩ ወሲኹ ገሊጹ ክሳብ መውዳእ ዝሒዝናዮ ዘለና ዓመትን 2023 ከዓ ናይ 110,000 ሰባት ናይ ዜግነት ሕቶ ከእንግድ ምዃኑ እቲ ኤጀንሲ ሓቢሩ ኣሎ ብመሰረቲ ኣብ ዝመጽእ ሓምለ 20 ናይ ዝሒዝናዮ ዘለና ዓመት ዘተኣታቶ ሓድሽ ሕጊ ኢሚግሬሽን እቲ ቅድሚ 5 ዓመታት ዝነበረ ሕጊ ሽወደን ክትከእ ምዃኑ ተገሊጹ እዚ ብሰልፊ ማሕበራዊ ዲሞክራሲ ዝተኣታተወን ኣብ ሚያዝያ ናይ ዝሓለፈ ዓመት ብባይቶ ሽወደን ዝጸደቐን ኣዋጅ ኢሚግሬሽን ነቲ ሽዑ ዘጋጠመ ዘይንቡር ልዑል ቁፅሪ ሕቶ ዕቑባ ምኽንያት ብምግባር ዝወፀ ምዃኑ እዩ ዝግለጽ ሓደ ክፋል ናይዚ ሕጊ ንኣብነት ንፍቓድ መንበሪ ስደተኛታት ብግዜ ዝውስን ኣብ ልዕሊ ምዃኑ ናይ ሽወደን ወይ ዜጋታት ሃገራት መሻርክቲ ቁጠባ ኣውሮጳ ዝኾኑ ሰባት መጻምዶም ናብ ሽወደን ንኸምፁ ናይ ቤተሰብ መእለይ ረቑሒታት ከማልኡ ዝሓትት እዩ ዛጊት ኣብ ዘቕረብዎ ናይ ፍቓድ መንበሪ መመልከቲ መልሲ ዘይተዋሃቦም ዘበሉ ኩላቶም ሕቶኦም መዓስ ኣትዮሞ ብዘየገድስ ጉዳዮም በዚ ሓድሽ ሕጊ ቢሉ ክረአ ምዃኑ እቲ ኤጀንሲ ወሲኹ ኣብርሂሎ ብሰንኪ ለበዳ ኮሮና ዘስዓቦ ዋሕዲ ለገስቲ ደም ብሃገር ደረጃ ዋሕዲ ማዕከን ደም ኣጋጢሞ ምህላው ይግለጽ ኣሎ በቲ ቫይረስ ዝተለኽፉ ሰባት ወይ ድማ ክትባት ዝወስዱ ደም ቅድሚ ምልጋሶም ክጽበዩ ስለ ዘለዎም እቲ ሕፅረት ማዕከን ከጋጥም ምኽኣሉ ኣደ መንበር ውድብ ባንክ ደም ሽወደን ኢንግሪድ ጆሃንሰን ንሬድዮ ሽወደን ኣብ ዝሃበቶ ሓበሬታ ገሊጻ ብፍላይ ኣብ ዓይነታት ደም ኦ ከምኡውን ኤ ሕፅረታት ኣጋጢሙ ምህላው ድማ ወሲኻ ገሊጻ በዚ ድማ ብርክት ዝበላ ኣውራጃታት ሽወደን በዚ ኩነታት ተጸልየና ኣለዋ ኢላ ብመሰረት ጆሃንሰን ዓመታዊ ልገሳ ደም ዘካይዱ ሽወደናውያን ቁፅሮም ካብ 300 ጠቕላላ ህዝቢ ኣይበዝሕን እዩ ምስ ገለ ጎነፃውያን እስላማውያን ውድባት ርክባት ዘለወን ሕሳባት ማሕበራዊ ሚድያ ኣብ ልዕሊ ማሕበራዊ ኣገልግሎታት ሽወደን ዘተኮረ ናይ ጸለመ ሓበሬታ የጋውሓ ምህላወን ተገሊጹ ንትካላት ሽወደን እዘን ትካላት ሽወደን ሙስሊም ህፃናት ይኸትራ ኣለዋ ዝብል ናይ ሓበሬታ ወፍሪ ተተሓሒዘንኦ ምህላውን እውን ተገሊጹ እዚ ኮነልካ ኣብ ሕብረተሰብ ሽወደን ጉድኣት ንምውራድ ተባሂሉ ሚልዮናት ሰዓብቲ ብዘለውዎን ብቋንቋ ዓረብኛ ዝፍኖን ማሕበራዊ ሚድያ ዝዝርጋሕ ጸለመ ምዃኑ ኤጀንሲ ስነ ኣእምሮዊ ምክልኻል ሽወደን ገሊጹ ኣሎ ከም እትቁጥዑ ዝገብረኩም ጽሑፍ እንድሕሪ ኣጓኒፍኩም እዚ ጽሑፍ ናይ ብሓቂ ድዩ ኢልኩም መጀመርታ ሓተቱ ድሕሪዚ ሓበሬታ ዘሎ ጉዳይ እንታይ እዩ ኢልኩም ንነፍስኹም መርምሩ ክብል ሰባት ነቐፌታዊ ኣተሓሳስባ ከዘውትሩ ከም ዝግባእ ኣባል ኤጀንሲ ስነ ኣእምሮዊ ምክልኻል ሽወደን ሚካኤል ቴቭሰን ንዜጋታት ኣተባቢዑ ኣሎ ብሰንኪ ስጋት ወራር ሩስያ ኣብ ልዕሊ ዩክሬን ዘስዓቦ ወጥሪ ንምህዳእ ኣብ ዝግበር ዘሎ ዲፕሎማስያዊ ጉያ ሃገራት ጀርመን ፈረንሳን ፖላንድን ኣብ በርሊን ይላዘቡ ምህላዎም ተፈሊጡ ቻንስለር ጀርመን ኦላፍ ሾልዝ ነዚ ኣመልኪቱ ኣብ ዝሃቦ መግለጺ ሰለስቲአን ሃገራት ኣብዚ ቅልውላው ዘለወን መርገጽን ቅዋምን ሓደ ምዃኑ ኣስሚሩሎ ሾልዝ ምስ ፕሬዚደንት ፈረንሳ ኢማኑኤል ማክሮን
ከምኡን ፕሬዚደንት ፖላንድ አንድሪጅ ዱዳ ኣብ በርሊን ኣብ ዘካይዶ ኮንፈረንስ ኣብ ምስታፍ እዮም ዘለው መራሒ ጀርመን ቻንስለር ሾልዝ ነዚ ልዝብ ኣመልኪቱ ኣብ ዝሃቦ ቃል ሩስያ ኣብ ዩክሬን ትገብሮ ዘላ ተጻብኦ ደው ብምባል ናብ ሃናጽ ዘተ ክትጽመድን ኣህጉር ኣውሮጳ ካብ ዘየድሊ ጸጥታዊ ወጥሪ ክትገላግልን ኢና ንጽውዕ ዘለና ኢሉ ንሱ ሩስያ ኣብ ደቡብ ዩክሬን ክንዲ ዝኣክል ሰራዊት ምጽጋዓ ሸቓሊ እዩ ዕላማና ኣብ ኣህጉር ኣውሮጳ ኩናት ዳግማይ ከይውላዕ እዩ ክብል ወሲኹ ገሊጹ ሩስያ ኣብ ደቡብ ዩክሬን 100,000 ዝግመት ሰራዊት ምስፋራ ኣብ ኣህጉር ኣውሮጳ ገዚፍ ጸጥታዊ ቅልውላውን ማራቶን ዲፕሎማስያዊ ወፍርን ኣኸቲሉ ምህላው ዝፍለጥ እዩ ዓበይቲ ከተማታት ኖርዌይ ኣብ ገዘፍቲ ህዝባዊ ህንጻታት ምልክታት ቋንቋ ሳሚ ክጥቀማ ከም ዝግባእ ከንቲባ ትሮምሶ ግነር ዊልያምስ ኣተሓሳሲቡ ንሱ ንከንቲባ ከተማ ኦስሎ ሬይመንድ ጆንሰን ኣብ ዘቕንዑ ነቐፌተኡ ኦስሎ ካብ ትሮምሶ ዝበዝሖ ሳሚ ዝርከቡላ እንኩ ከተማ ኖርዌይ ክነሳ እዚ ዛጊታ ኣይተገብረን ዝነቐፌታ ንሬይመንድ ዝምልከት እዩ ኢሉ ዌምሰን እዚ ዝበለ ኣብ ለካቲት 6 ዝበዓል ሃገራዊ መዓልቲ ሳሚ ኣመልኪት እዩ ሳሚ ዘይንጸል ኣካል ባህሊ ኖርዌይ ካብ ኮነ ኣብ ህዝባዊ ጽላት ቋንቋኦም ዝዝውተረሉ ኣገባቡን ክተኣታቶ ይግባእ እዩ ክብል ድማ ተማጊቱሎ ካብ ቀረባ ግዜያታት ሒዙ ምልክታት ቋንቋ ሳሚ ኣብ ብርክት ዝበላ ከባቢታት ኖርዌይ እናተዘውተረ ይመጽእ ምህላው ካብቲ ሃገር ዝወፁ ጸብጻባት የመልክቱ ሓደ ሲሶ ካብ መርመራ ፒሲአር ዴንማርክ በቲ ሕማም ከም እተለኽፉ ተገሊጹ ትማል ሰሉስ ኣብ ዴንማርክ ኣብ ዝተገብረ መርመራ ቁጽሪ ናይቶም ብሕማም ኮቪድ እተለኽፉ ሰባት ናብ ዝለዓለ ኣሃዝ ምብጽሑ ተገሊጹ ብመሰረት ዝውጽኢት ሓደ ሲሶ ካብ መርመራ ፒሲአር ብኮቪድ እተለኽፉ ኮይኖም ምጽናሖም ተረጋጊጹሎ ካብቶም መርመራት ተገብረሎም 156,993 ሰባት እቶም 47,798 ሕሙማት ኮይኖም ተረኺቦም ኣለዉ እዚ ድማ ንውጽኢት ዝመርመራ ብምእታዊት ናብ 32 በመጸጋዕ ድሕሪ ምምጻእ ዝለበዳት ተራእየ ዝዓበየ ቁጽሪ ከም ዝገብሮ እዩ ዝግለጽ ዘሎ ድኾነ ግና ቁጽሪ መልከፍቲ ካብቲ ብፒሲአር ተረኺቡ ዘሎ ኣዝዩ ዝልዕል ክኸውን ከም ዝኽእል ወኪል ተላበልቲ ሕማማት ዴንማርክ ኣጠንቂቑሎ ብዘይካዚ ቁጽሪ ናይቶም ኣብ ሆስፒታል ዘለዩ ዘለዉ ሕሙማት ኮቪድ-19 ካብቲ ቅድሚ ሕጂ ዝነበሮ ዝለዓለ ምዃኑ እዩ ዝግለጽ ኣብ ዴንማርክ ዛጊት 39 ሰባት ኣብ ጽዑቕ ክንክን ኮቪድ-19 ይእለዩ ምህላዎምን ዴንማርክ ኒውዝ ዝተባሃለ ማዕከን ዜና ወሲኹ ገሊጹ ዴንማርክ ኣብ ዝሓለፈ ሰሙን ኩሎም መምርሒታት ኮቪድ-19 ከም ዝለዓሉ ምግባራ ዝፍለጥ እዩ ኣብ መወዳእታ ኦታዋ ብሰልፈኛታት ትሕመስ ኣላ ኦታዋ ኣብ ትሕቲ ናይ ህጹጽ እዋን ሓደጋ ኣብ ዘላትሉ እዋን ፖሊስ ንኣድመኛታት ንምህዳእ ተዋፊሮም ምህላዎም ተገሊጹ ርብዒ ካብዘን ፍሪደም ኮንቮይ ዝበሃላ ተሽከርከርቲ ኣብ ውሽጠን ቆልዑ ከም ዘለውዎንን ኣብ እዋን ስርሒት ሓደጋ ክወድቆም ከም ዝኽእልን ሰብ መዘተ ሃገር ትማል ኣብ ዝሃብዎ መተሓሳሰቢ ሓቢሮም ኣለዉ ምዚ ኣድማታት ዝተተሓሓዘ 80 ዝኸውን ገበናዊ መርመራታት ተኸፊቱ ምህላውን ተገሊጹ ዛጊት ዕስራታት ኣድመኛታት ኣብ ትሕቲ ቀይዲ ኣትዮም ኣለዉ ዝበዝሐ ካብዚ ሰልፍታት ሰላማዊ እኳ እንተነበረ ኣብቲ ኣድማ ዝተረኽቡ ገለ ሕሉፋት የማናውያን ዘስምዕዎም ዝነበሩ ጭርሖታት ከም ዘሻቐልዎም ሰብ መዝተ ሃገር ገሊጾም ኣለዉ ብዘይካዚ ዓሌትን ጾታዊ ዝምባልን መሰረት ዝገበሩ ጸርፍታትን ካልእን ከም እተንጸባርቑን ካብ ዝሓሊፎም እውን ገለ ኣድመኛታት ኣብ መካነ መቓብር ዘይተፈልጡ ወታደራት ክስዕስዑ ከም እተረኣዩን ጸብጻብ ቢቢሲ ኣመልኪቱ እምበኣር ክቡራ ሰማዕትና ንሕጂ ኣዳሊናዮ ዝነበርና ዜናታት በዚ ፈጺምና ኣለና ስለ ምክትታልኩም ነመስግን ሰላም